ኣብዚ ሕቶ የብሉን፣ ኣብዚ ሕቶ የብሉን። ኣብዚ ትምህርቲ ግድን እዩ ሰብ ዝውድእ። ኣብ ዓድና ግን ብዙሕ ጸገማት ምሽ ኣለካ። በቲ ስፖርት ንኣብነት እንታይ ትኸውን መሲልካ፣ ኣነ ንባዕለይ ስፖርት ብጽቡቕ ኣብ ዝኸደሉ ዝነበርኩ ግዜ ብዛዕባ ትምህርቲ ኣይሓስብን ነይረ። በቲ ስፖርት ጥራይ ይሓስብ ነይረ። ሕጂ ስፖርት ጽቡቕ ክትከይድ ከለኻ እንታይ ትገብር? ነቲ ትምህርቲ ክትገድፎ ትደሊ። ሕጂ ከምኡ የጋጥም ማለት እዩ። የዕሩኽተይ ገለ መለ ዝፈልጦም ሰባት ኣለዉ። ኣብ እንታይ ዝበሃል፣ ኣነ እውን ከምኡ ዓይነት ስምዒት ፊሊንግ ስለ ዝነበረ ብዛዕባ ትምህርትስ ብዙሕ ኬር ገብር ኣይነበርኩን። ደሓር ግን እቲ ኣድቫንቴጅ፣ ሶ ኣብዚ ዓዲ ዘለዉ ኣበርቲዕኩም ስርሑ እየ ክብሎም ዝኽእል። እቲ ኦፖርቹኒቲ ምስኦም ኣሎ፣ ትምህርቲ ምስኦም ኣሎ። ትምህርቲ ብዚ ኢዚ እዩ፣ ንነገራት ብቐሊል ኢኻ ክትረኽቦ ትኽእል። ኦፖርቹኒቲ ክፉት እዩ ብዚ ብዙሕ ኣሎ። ኣበርቲዑ ምስራሕ እዩ ዘድልዮም ኣብዚ ዘለዉ ሰባት ማለት እዩ። ኣብዚ ዓዲ ናይ ኦፖርቹኒቲ እዩ እዚ ዓዲ። ኣብ ኤርትራ ንዘለዉ ከምዚ ናተይ ከዓ ትምህርቲ ስኮላርሺፕ ረኺቦም ኣብ ኮሌጅ እናተምሃሩ ክጎዩ ዝደልዩ፣ ሕጂ በቃ ትምህርትኹም ወድኡ ሃይ ስኩል፣ እቲ ዕድላት ከዓ ክመፀኩም ይኸውን ገለ መለ ብሎም። ንኣብነት ዋላ ሕጂ ከም ኤግዛምፕል ተለካ ትማሊ ኣብ ክሮስ ካንትሪ ኣብ ፍሎሪዳ ነይሩ ናይ ዓለም። ኣሰልጠንቲ ናትና ሕጂ ፎር ኤግዛምፕል ኣብኡ ከይዶም ነይሮም። ኣብኡ ከይዶም እንታይ ይገብሩ? ዝኾነ ሪክሩት ይገብሩ ኣትለታት ከምዚ ንኣሽቱ ማለት እዩ፣ ዕድመ ርኢ ኣቢሎም፣ ላይክ ንስኻ መን ኢኻ፣ ከምዚ ንበሃል፣ ከምዚ ዓይነት ፕሮግራም ኣለና፣ ስኮላርሺፕ ንበካ ኢና፣ ንስኻ ተምሃራይ ናትና ትኾን፣ ንዓና ከዓ ትጎይ ኢሎም ከምኡ የብሉ። ስለዚ እንታይ እዩ እቲ ኦፖርቹኒቲ ሲ፣ ኣብዚ ሕጂ ግዜ ሜድያ ከዓ ኣሎ፣ ብሜድያ እውን ረኽቡኻ እዮም እቶም ኮሌጃት፣ ብዙሕ ኮሌጅ ትፈልጦ ኢኻ። ንምንታይ ኮሌጅ እዩ ዘሎ? ኣብዚ ኣነ ዝዋደርሽ ልዕሊ 350 ዩኒቨርሲቲ እየን ዘለዋ፣ ዲቪዥን 1 ማለት እዩ። ኣብ፣ ኖ፣ ኖ፣ ኣብ ዲቪዥን 1 ኣብ US ኣብ ቶታል ኣብ ሆል ካንትሪ ሲ ክሳብ 350 ዝኾነ። ሕጂ ብዙሓት ኣትለታት እየን ካብ ኣፍሪቃ ዘምፅኣ። ካብ ኬንያ ኣለዉ። ሕጂ ኣብ ናትና ውሑድ ናምበር፣ ካብኡ ብዙሕ ዝመፅእ ሰብ የለን። I don't know ብኸመይ እዩ ኣይፈልጥን ግን። እሞ ንሳ እኳ እያ ደልያ ኣነ። ከመይ ገይሮም ምስ ኮንታክት ክገብሩ ይኽእሉ? እቲ ኣድቫንቴጅ ክንጥቀመሉ ስለ ደለና። እዎ፣ እታ ትምህርቲ እያ እታ ቀዳመይቲ ነገር። ትምህርቲ እንድሕር ተማሂርካ እንድሕር ወዲእካያ ኮንካ ገለ ማለት እዩ። ሓደ ከም ናተይ መገዲ እንድሕር ኮይኑ፣ እቶም ኣሰልጠንቲ ንኣብነት ሕጂ ላይክ እቲ ሪዛልትስ እንዳተወዳደርኩ ከለኹ፣ ንኤርትራ ወኪለ እንዳተወዳደርኩ ከለኹ ይርእይዎ ነይሮም። ስለዚ ንሕናስ ከምዚ ንበሃል፣ ከምዚ ስኮላርሺፕ ክንበካ ኣብ ኮሌጅ ናትና ትምሃር ትጎይ ገለ ገለ ኢሎም። ሕጂ ብዙሕ ኣይተረዳእኒ ነይሩ ማለት እዩ። እቲ ከመይ እቲ ሲስተም ዝሰርሕ ገለ መለ ክጎይ ጥራይ ይሓስብ ስለ ዝነበርኩ ኣይተገደስኩሉ ነይረ። ደሓር ግን ምስ ሓሰብኩሉ ግን ላይክ ከምዚ ዓቢ ኦፖርቹኒቲ ላይፍ ቼንጅ ምዃኑ ፈሊጠ። ሶ ተቐቢለዮ ማለት እዩ። ስለዚ ኣፕላይ እውን ክትገብር ትኽእል ኢኻ። ድሕሪ ትምህርቲ ተማሂርካ ኦንላይን እውን ኣፕላይ ክትገብር ትኽእል ኢኻ። ናይ ኢንተርኔት ገለ እንታይ ዝበሃል ኩሉ ክእል እዩ፣ ግን ኦንላይን እንድሕር ኣፕላይ ጌርካ ኣብቲ ኢንተርኔት እንድሕር ጽቡቅ ግሬድ